ኢንስቲትዩት ቴክኖሎጂ ኤርትራ ሎሚ ኣብ ዘካየዶ ሻውዓይ ስነ ስርዓት መመረቕታ ልዕሊ 1000 ተምሃሮ ኣመሪቑ ኣሎ። ነቲ ስነ ስርዓት ዝተኸታተለ ሃብቶም ፍረዝጊ ንዘዳለዎ ጸብጻብ ኣሮን ዓንዳይ ከቕርቦ እዩ። ኢንስቲትዩት ቴክኖሎጂ ኤርትራ ማይ ነፍሒ ብዝተፈላለዩ ዓውድታት ትምህርቲ ብደረጃታት ማስትረይት፣ ቀዳማይ ዲግሪን ዲፕሎማን ከምህሮም ዝጸንሐ 1081 ተምሃሮ ብ26 ሰነ ኣብ ቀጽሪ እቲ ኢንስቲትዩት ኣብ ዝተኻየደ ስነ ስርዓት ኣመሪቖም። እዞም ሎሚ ዓመት ኣብ መበል ሻውዓይ መመረቕታ ኢንስቲትዩት ቴክኖሎጂ ኤርትራ ትምህርቶም ዝዛዘሙ ምሩቓት፣ 24 ብማስተርስ፣ 563 ብቀዳማይ ዲግሪ፣ 494 ድማ ብዲፕሎማ እዮም ተመሪቖም። ናይ ክብሪ ጋሻ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ትምህርቲ እምነ ኩርናዕ ኣጠቓላሊ መደባት ቁጠባውን ማሕበራውን ልምዓት፣ ከምኡውን ስትራተጂካዊ መሳለጥያ ዕብየት ሃገር ምዃኑ ጠቒሱ፣ መንግስቲ ኤርትራ ካብዚ ግንዛበ እዚ ተበጊሱ ልዑል ቆላሕታን ገዚፍ ወፍርን ብምግባር ናይ ቀዳምነታቱ ቀዳምነት ሰሪዑ ዝሰርሓሉ ዘሎ ጽላት ከም ዝኾነ ገሊጹ። ሚኒስተር ኣረፋይነ ኣስዒቡ፣ ዓመታዊ ኣብ ዝተፈላለዩ ዓውድታት ዝረአ ዘሎ ዕብየት ቁጽሪ ምሩቓት ንቅኑዕነት ፖሊስን ስትራተጂን ትምህርቲ መንግስቲ ኤርትራን ትስፉው ጉዕዞኡን ዘነጽር ምዃኑ ብምብራህ፣ ምሩቓት ብውፉይ ኣበርክቶ ናብ መደባት ልምዓት ክሰግሩ ትጽቢት ከም ዝግበረሎም ኣዘኻኺሩ። ምኽትል ፕረዚደንት ኣካዳሚያዊ ጉዳያት ኢንስቲትዩት ቴክኖሎጂ ኤርትራ ዶክተር ተስፋሚካኤል ሃይለ ብግዲኡ፣ ዕላማ እቲ ኢንስቲትዩት ኣብ መስርሕ ሃገራዊ ምዕባለ መሪሕ ኣበርክቶ ዝህልዎ ብቑዕ ፍልጠት ዝሰነቐ ተምሃራይ ምፍራይ ምዃኑ ብምምልካት፣ ነዚ ክውን ንምግባር ካብ ግዜ ናብ ግዜ ኣሰራርሕኡን ኣካዳሚያዊ ዓቕሙን እናማዕበለ ይኸይድ ከም ዘሎ ኣረዲኡ። ዶክተር ተስፋሚካኤል ቀጺሉ፣ ዘላቒ ብልጽግናን ዕብየትን ንምርግጋጽ ምምዕባል ዓቕሚ ሰብ ብቐዳምነት ዝጥመት ዕማም ከም ዝኾነ ብምጥቃስ፣ መንግስቲ ኤርትራን መሻርኽቱን ነዚ ተረዲኦም ኣብ ጽላት ትምህርቲ ንዘርእይዎ ዘለዉ ልዑል ተገዳስነት ሞጒሱ። ወኪል ተምሃሮ ብግዲኡ፣ ብልዑል ሓልዮትን ናብዮትን በጺሖሞ ንዘለዉ ደረጃ ፍልጠት ብግብራዊ ስራሕን ተመክሮን ብምህብታም፣ ኣብ ልምዓት ሃገርን ብልጽግና ሕብረተሰብን ዕልዎ ድልዋት ምህላዎም ኣረጋጊጹ።